ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ንሎሚ ሓሙስ 2 ግንቦት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ዞባ ዓንሰባ ብቕዓት መሰረታዊ ትምህርቲ ንምምሕያሽ ዝዓለመ ርክብ ኣብ ከረን ተኻይዱ። ኤርትራውያን ነበርቲ ስዊዘርላንድን ሕቡራት መንግስታት ኣሜሪካን ዋዕላታት ማሕበራውያን ሓይልታት ኣካይዶም። ኣብ ንኡስ ዞባ ጎልጅ ዲጋ ኣይተርፍ ኣብ ምጥርናፍ ዓድታት ዓቢ ኣስተዋጽኦ ከም ዘለዋ ተሓቢሩ። ሩስያ ኣብ ኲናት ዩክሬን ውጉዝ ኬሚካላዊ ኣጽዋር ተጠቒማ ክትብል ኣሜሪካ ንዘቕረበቶ ክሲ መንግስቲ ሩስያ ነጺግዎ። ሚኒስትሪ ምክልኻል ሩስያ መጠን መፍረ ኣጽዋር ሃገሩ ክብ ክብል ኣዚዙ። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም ዝወሰነት ኣፍሊጣ። ኣብ መስርሕ ምምሃርን ምስትምሃርን ዝረአ ድኻማት ብምፍዋስ፣ ብቕዓት ትምህርትን ውጽኢት ተምሃሮን ንምምሕያሽ ብውህደት ንምስራሕ ዝዓለመ ርክብ ብ30 ሚያዝያ ኣብ ከረን ተኻይዱ። ኣብ ክፍሊ ሓፈሻዊ ትምህርቲ ሓላፊት ጨንፈር ምዘናን ግምገማን ዶክተር ሓሊማ መሓመድ ኣብ ዝሃበቶ መግለጺ፣ ብቕዓት ትምህርቲ ንምምሕያሽ ኣብ መጽናዕቲ ዝተመርኮሰ ጻዕሪ ይካየድ ከም ዘሎ ብምጥቃስ፣ ብፍላይ ኣብ ዓውድታት እንግሊዝን ቁጽርን ዝረአ ዘሎ ድኻማት ንምፍዋስ ብዕቱብ ክስራሕ ከም ዝግባእ ኣገንዚባ። 11 ኣብያተ ትምህርቲ ካብ ዞባ ዓንሰባ ኣብ ዝርከበን ብደረጃ ሃገር ኣብ 83 ኣብያተ ትምህርቲ ብዝተኻየደ መጽናዕትን ምዘናን ደሓን ዝኾነ ውጽኢት እኳ እንተተረኽበ፣ ንዝበለጸ ውጽኢት ግና ዝያዳ ስራሕ ከም ዝሓትት ድማ ተገምጊሙ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ ብቕዓት ትምህርቲ ንምምሕያሽ ኣብ ውጽኢት ሃገራዊ መርመራታት ሻምናይን 12ን ክፍሊ በብእዋኑ ገምጋም ክግበር ምጽንሑ፣ ከምኡውን ኣብ መሰረታዊ ትምህርቲ ብሓፈሻ ኣብ ሳልሳይን ሓምሻይን ክፍሊ ድማ ብፍላይ ዓሚቕ ገምጋምን መጽናዕትን ከም ተገብረ ብምጥቃስ፣ እቲ ዝድለ ውጽኢት ንኽርከቦ ተራ መምህራን፣ ቤት ትምህርትን ማሕበረሰብ ትምህርትን ክሕይል ተላብዩ። ኣብቲ ኣጋጣሚ ሕጽረት መጽሓፍቲ፣ ጸገም ጽሩይ ዝስተ ማይን ዓይኒ ምድርን፣ ትሑት ምክትታል ወለዲ፣ ከምኡውን ድሕረ ባይታ ተምሃሮ ካብቶም ንውጽኢት ብኣሉታ ዝጸልዉ ዘለዉ ምዃኖም በሪሁ። ዝዓበየ ዕማም መምህራን ንሕብረተሰብ ዘገልግሉ ብቑዓት መንእሰያት ምኹስኳስን ሃገር ምምዕባልን ምዃኑ ዝገለጸ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ብዝለዓለ ሞራል፣ ሓላፍነትን ተወፋይነትን ክሰርሑ ኣተሓሳሲቡ። ኣባላት ኤርትራዊ ማሕበረ ኮም ዞባ ባዝል ስዊዘርላንድ ሓምሻይ ጉባኤኦም ብ21 ሚያዝያ ብዓወት ከቃንዑ እንከለዉ፣ ኤርትራውያን ነበርቲ ሕቡራት መንግስታት ኣሜሪካ ድማ ዋዕላታት ማሕበራውያን ሓይልታት ኣካይዶም። ከካብ ቦትኡ ንዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ኣርሴማ ኣስመሮም ከተቕርቦ እያ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ማሕበረ ኮም ዞባ ባዝል ኣብ ዘቃንዖ ሓምሻይ ጉባኤ፣ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ሃብቶም ዘርኣይን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮውሃንስን ንህሉው ኩነታት ሃገርናን ከባቢናን፣ ከምኡውን ተራን ኣበርክቶን ማሕበረ ኮም ኣብ ምዕቃብ፣ ምኹስኳስን ምስግጋርን ኤርትራዊ ባህልን ክብርታትን ዝምልከት መግለጺ ሂቦም። ኣቦ ወንበር ማሕበረ ኮም ኣቶ ኣማኑኤል ተኽለ ኣብ ዘቕረቦ ጸብጻብ ንጥፈታት ማሕበረ ኮም፣ ቤት ትምህርቲ ቋንቋ ኣደ ኣብ ምኽፋትን ምክትታልን፣ ኮማውን ሃገራውን መደባት ኣብ ምዕዋት፣ ከምኡውን ውህደትን ሓድነትን ዜጋታት ኣብ ምድንፋዕ ልዑል ተራ ከም እተጻወተ ኣብሪሆም። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ሓዳስ ኣካያዲት ኣካል መሪጾም። ፈጻሚ ጉዳያት ኤምባሲ ኤርትራ ኣቶ ሃብቶም ዘርኣይን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮውሃንስን ኣቐዲሞም እውን ንኣባላት ማሕበራውያን ሓይልታት ከተማ በርን፣ ኣባላት ማሕበረ ኮም ዞባ ሰንጋለን ኣባላት ውዳበ መንእሰያት ስዊዘርላንድን መንእሰያት ነበርቲ ከተማ ጀነቭን ኣብ ማሕበረ ኮማውን ሃገራውን ጉዳያት፣ ብኤምባሲ ዝወሃቡ ኣገልግሎታትን ስሉጥነቶምን፣ ህልው ኩነታት ሃገርን ከባብን፣ ተራን ኣበርክቶን መንእሰያት ዲያስፖራ ኣብ መጻኢት ኤርትራ ዘተኮረ ኣስተምህሮ ሂቦም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሶሎቶርን 12,845፣ ሉዘርን 9,127፣ ኣራው 6,481፣ ሰንጋለን 4,910፣ ትሩጋው 3,740፣ ሉጋኖ 3,590፣ ዙግ 3170፣ በርን 2550፣ ሽፋውዘን 2019፣ ፍሪቡርግ 1800፣ ቫልየን ከባቢያን 1410፣ ብጠቕላላ 51,643 ፍራንክ ስዊዝ ንመሰሰኒ ማዕከን ሕድሪ ሰማእታት፣ ኤርትራውያን ነበርቲ ዞባ ኩር ድማ ንመጠወሪ ሓሙሽተ ስድራ ሰማእታት ዝውዕል 3600 ፍራንክ ስዊዝ ኣበርኪቶም። ብኻልእ ወገን ኣብ ከተማታት ኦክላንድ፣ ሂውስቶን፣ ሲያትል፣ ኒው ዮርክ፣ ኣትላንታ፣ ዋሽንግተን ዲሲን ላስ ቬጋስን ዞባ ሰሜን ኣሜሪካ ዝነጥፋ ማሕበራውያን ሓይልታት ዋዕላታተን ኣቃኒዐን። ኣብቲ ዋዕላታት ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ ኣቦ ወንበር ህግደፍ ኣብ ሰሜን ኣሜሪካ ኣቶ ምሕረተኣብ ተድላ፣ ሓላፊት ኮማውን ቆንስላውን ጉዳያት ወይዘሮ ሓድነት ቀለታ፣ ኣቦ ወንበር ሃገራዊ ሽማግለ ኤርትራውያን ኣሜሪካውያን ኣብ ሰሜን ኣሜሪካ ዶክተር ጊደዎን ኣባይን ሓላፊ ዲፕሎማስያዊ ጉዳያት ኣቶ ዳዊት ሃይለን ኣብ እዋናዊ ዛዕባ ዘተኮረ ሰሚናራት ሂቦም። እዚ ከምዚ ኢሉ እንከሎ፣ ኣብ ደቡባዊ ምብራቕ ኣሜሪካ ዝነጥፋ ውድባት ህዝባዊ ግንባር ንዲሞክራስን ፍትሕን ዓመታዊ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ብ20 ሚያዝያ ኣብ ኣትላንታ ኣካይዶም። ኣብቲ ካብ ከተማታት ፍሎሪዳ፣ ኖርዝ ካሮላይናን ተነስን ዝመጹ ኣባላት ዝተሳተፍዎ ዋዕላ፣ ዓመታዊ ጸብጻባት ናይ ኩለን ውዳቤታት ክቐርብ እንከሎ፣ ኣቦ ወንበር ህግደፍ ኣብ ሕቡራት መንግስታት ኣሜሪካ ኣቶ ምሕረተኣብ ዓንደብርሃን ድማ፣ ንህልው ኩነታት ሃገርናን ከባቢናን ዝምልከት መብርህን ውጥን ናይ መጻኢ መደባት ስራሕን ሂቦም። ብኻልእ ወገን፣ ሃገራዊ ጉጅለ ህዝባዊ ዲፕሎማሲ ኣብ ሕቡራት መንግስታት ኣሜሪካ ሓያሎ ምሁራትን ሞያውያንን መንእሰያት ዝተሳተፍዎ ዋዕላ፣ ካብ 26 ክሳብ 28 ሚያዝያ ኣብ ሉዊዝያና ኣካይዶም። ከንቲባ ከተማ ሊን ላፊተ ድማ ብኣካል ተረኺቡ ቃል ኣስሚዑ። ኣቦ ወንበር ሃገራዊ ጉጅለ ህዝባዊ ዲፕሎማሲ ኣቶ ኢሳያስ ተስፋማርያም ብወገኑ፣ ንዘለዉ ዕድላትን ዝተመዝገበ ገስጋስን ኣመልኪቱ መግለጺ ኣቕሪቡ። ብምትሕብባር ሚኒስትሪ ሕርሻ፣ ህዝብን ሰራዊትን ኣብ ምምሕዳር ከባቢ ኣይተርፍ ንኡስ ዞባ ጎልጅ ዝተሃንጸት ዲጋ ኣብ ምጥርናፍ ዓድታት ኣስተዋጽኦ ከም እትገብር ኣብ ስነ ስርዓት ምምራቓ ተገሊጹ። ብ23 ሚያዝያ ኣብ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርሚካኤል ኣብ ዝሃቦ ቃል፣ እታ ዲጋ ኣብ ምጥርናፍ ናይተን ብሰንኪ ጸገም ማይ ፋሕ ኢለን ዝጸንሓ ዓድታት ኣይተርፍ፣ ጥያራ፣ ሸረት፣ ደንበ ሊባንን ካልኦትን ኣብ ምጥርናፍን መስተርሆ ኣብ ምፍጣርን ልዑል ግደ ከም ዝህልዋ ኣረዲኡ። እታ 10 ሜትሮ ቁመት ዘለዋ ዲጋ 117 ሜትሮ ኩቦ ማይ እትሕዝ ኮይና፣ መስርሕ ህንጸታ ኣስታት 3 ሚልዮን ናቕፋ ከም ዝወደአ ኣብቲ ኣጋጣሚ ተገሊጹ። ኣዛዚ ክፍለ ሰራዊት 65 ሌተና ኮሎኔል ገብረሚካኤል ጥዑምዝጊ ብወገኑ፣ ሓይልታት ምክልኻል ኤርትራ ኣብ ህንጸት ናይታ ዲጋ ዘርኣዮ ሓያል ወንን ተወፋይነትን ኣካል ናይቲ ብሃገር ደረጃ ኣብ ህንጸት ሃገር ዝገብሮ ዘሎ ኣበርክቶ ከም ዝኾነ ብምጥቃስ፣ ኣብ መጻኢ እውን ማሕበራዊ ኣገልግሎታት ኣብ ምምላእ ከም ዝነጥፍ ኣብሪሁ። ኣዛዚ እዚ ምክትታል ዶባት ሰሜን ምዕራብ ኮሎኔል ዮናስ ቡጻ ኣምላኽ ድማ፣ ንተሳትፎን ኣበርክቶን ህዝብተን ምምሕዳራት ከባቢ ብሓፈሻ፣ ኣባላት ሃማደአ ንኡስ ዞባ ጎልጅ ድማ ብፍላይ ድሕሪ ምምስጋን፣ ንህንጸት እታ ዲጋ ዘድሊ ቀረብ ኣብ ግዜኡ ምምጽኡ፣ ምስ ተወፋይነት ኣባላት ሓይልታት ምክልኻል ተደሚሩ፣ ኣብ ምቅልጣፍ መስርሕ ህንጸት እታ ዲጋ ዓቢ ተራ ከም ዝነበሮ ኣረዲኡ። ዲጋ ኣይተርፍ ኣብ መላግቦ ክላ ሓርማዝ ስለ እትርከብ፣ ንሓራምዝ እውን ካብ ዘይተደልየ ምስጋምን ስደትን ከም ዘድሕነን ነበርቲ ናይቲ ምምሕዳር ከባቢ ይገልጹ። ኣብ ንኡስ ዞባ ሻምብቆ ሳዕቤናት ምንጩን ብቕዓቱን ዘይተረጋገጸ መድሃኒት እንስሳን ኣትክልትን ንምግታእ ክግበር ኣብ ዘለዎ ጥንቃቐ ዘተኮረ ኣስተምህሮ ንወከልቲ ሓረስቶት ተዋሂቡ። ኣብ ጨንፈር ሕርሻ ዞባ ጋሽ ባርካ ክኢላ ቁጽጽር ሃብቲ ቡቕሊ መንእሰይ ሓድሽ ገብረመስቀል፣ ኣመጻጽእኡን ብቕዓቱን ዘይፍለጥ መድሃኒት ቡቕሊ ሳዕቤኑ ከቢድ ስለ ዝኾነ ሓረስቶት ከወግድዎ፣ ከምኡውን ኣብ መስርሕ ምንጻግ ግቡእ ኣገባብ ዘይምኽታል ኣብ ሰብ፣ ጥሪትን ኣከባብን ከቢድ ሃስያ ስለ ዘስዕብ፣ ዕቱብ ጥንቃቐ ክግበር ብምዝኽኻር፣ ሓረስቶት ኣብ ኣጠቓቕማ መድሃኒት ብበዓል ሞያ ዝተሰነየ መስርሕ ክኽተሉ ከም ዝግባእ ኣገንዚቡ። ሓላፊ ኣሃዱ ቁጽጽር ሃብቲ እንስሳ መንእሰይ ሰዓረ ኣብርሃም ብግዲኡ፣ ውሑስ መግቢ ንኹሉ ኣብ ኩሉ ንምርግጋጽ፣ ወነንቲ ጥሪት ብኢደ ዋኒኖም መድሃኒት ካብ ምጥቃም ክሕየቡ፣ ምጥቃም መድሃኒት ግድን ምስ ዝኸውን ድማ ብኣላይነት ሓኪም እንስሳ ክኸውን ከም ዝግባእ ገሊጹ። መንእሰይ ሰዓረ ኣስዒቡ፣ ብግቡእ ዘይበሰለን ዘይፈልሐን ስጋን ጸባን ውጽኢቱ ንምውሳድ ዘውርዶ ጥዕናዊ ሳዕቤን ብምጥቃስ፣ ሕብረተሰብ ነዚ ተገንዚቡ ንቕሓቱ ከበርኽ፣ መድሃኒት ዝወሰደ ጥሪት ድማ ንዝተወሰነ መዓልታት ስጋኣ ከይብላዕን ጸባኣ ከይስተን ተላብዩ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ኣብ ዝሃቦ መዛዘሚ ቃል፣ ምንጩ ዘይተፈልጠ መድሃኒት እንስሳን ኣትክልትን ኣብ ዕዳጋታት ምውራድ ሓደገኛ ስለ ዝኾነ፣ ብሰንኪ ትሑት ንቕሓት ዝፍጽምዎ ነጋዶ ክቑጠቡ፣ ሓረስቶት እውን መድሃኒት ክጥቀሙ ኣብ ዝደልይሉ ግዜ ብኣፍልጦ በዓል ሙያ ክኸውን ኣዘኻኺሩ። ኣብ ምብራቓዊ ኣጻድፍ ዞባ ማእከል ከምኡውን ኣብ ንኡስ ዞባ ሰንዓፈ ኣድማዒ ልምዓታዊ መደባት ተሰላሲሉ። ወከልቲ ኤሪና ዮናታን የዕብዮን መሓመድ ኣይፋራሕን ዝለኣኽዎ ትሕዝቶ ኣብ ሓደ ጸብጻብ ተዋሂዱ ኣሎ። ዳናይት ገብረሂወት ከተቕርቦ እያ። ኣብ ምብራቓዊ ኣጻድፍ ዞባ ማእከል ካብ መወዳእታ 2023 ክሳብ ወርሒ መጋቢት 2024 ኣብ ምዕቃብ ማይን ሓመድን ዘተኮረ ኣድማዒ ልምዓታዊ መደባት ተተግቢሩ። እቲ ብምውህሃድ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣባላት ሓይልታት ምክልኻልን ዝተሰላሰለ ወፈራታት፣ ምስራሕን ምጽጋንን ቅናታዊ ዛላታትን ከትርታትን ብእምኒ፣ ከምኡ እውን ንምጽራግ ገለርያታትን ቢንቶታትን ካናለታትን ከም ዘጠቓልል ክኢላ ምግራብ ኣቶ ተስፎም መስፍን ንኤሪና ሓቢሩ። ወፋሮ 216,000 ሜትሮ ቅናታዊ ዛላታትን 20,000 ሜትሮ ኩቦ ከትርታትን ብእምኒ ክሰርሑ እንከለዉ፣ 15,000 ቅናታዊ ዛላታት ከም ዝጸገኑ፣ ልዕሊ 43,000 ንፈልስታት ዘገልግል ጎዳጉዲ ከም ዘዳለዉን እቲ ሓበሬታ ኣፍሊጡ። እዚ ብዕዙዝ ተሳትፎ ክፍላተ ሰራዊት 29፣ 31ን 84ን ዝተዓመ ስራሕ፣ ኣብ ከባቢታት ሸግርኒ፣ ዓርበ ረቡዕ፣ ትረዲሽን ጠማምዖን እዩ ተሰላሲሉ። ብኻልእ ወገን፣ ኣብ ንኡስ ዞባ ሰንዓፈ ምምሕዳር ከባቢ ዓደባጊዕ ነበርቲ ዓድታት ግያስሕ፣ ዓደባጊዕ፣ እምባላኻን ዓዲ ጣልን ኣብ ምጽጋን ናይ ሓመድ ጽርግያን ምስራሕ ዛላታትን ምድልዳል ግራውትን ምስራሕ ከትርታት ይነጥፉ ከም ዘለዉ ወኪል ኤሪና ሓቢሩ። እቲ ንጥፈታት መቐጸልታ ናይቲ ዓመት መጸ ዘካየድዎ ልምዓታዊ ስራሕ ምዃኑ ዝጠቐሰ ኣመሓዳሪ ከባቢ ዓደባጊዕ ኣቶ ረዘነ ዘውደ፣ ብሰንኪ ዘይምዕሩይ ዝርግሐ ዝናብን ፍግረ መሬትን ዝዓረቐ ከባቢታት ብምፍዋስ፣ ሕርሻዊ ምህርቶም ንምስሳን ዝዓለመ ከም ዝኾነ ኣረዲኡ። ክኢላ ልምዓት ቡቕሊ ኣቶ ደጀን በርሀ ብወገኑ፣ ቅርጺ መሬት ምምሕዳር ከባቢ ዓደባጊዕ ጎቦታትን ማይ ኩዖታትን ዝዓብለሎ ስለ ዝኾነ፣ ቀጻሊ ክንክን ከም ዘድልዮ ብምሕባር፣ ህዝቢ እቲ ከባቢ ነዚ ተረዲኡ ኣብ ምዕቃብ ማይን ሓመድን ንዝገብሮ ዘሎ ኣበርክቶ ሞጊሱ። ኣብ ንኡስ ዞባ ድባርዋ ንባብ መግቢ ኣእምሮ ብዝብል ቴማ ባህሊ ንባብ ኣብ ተማሃሮን ወለድን ንምስራጽ ዝዓለመ ብስነ ጥበባዊ መሰናድኦታት ዝተሰነየ መደብ ብ30 ሚያዝያ ተኻይዱ። ኣብቲ ብመባእታን ማእከላይን ደረጃ ቤት ትምህርቲ ተራ እምኒ ዝተወደበ መደብ ሌላ ምስ ኣብ ቤት ንባብታ ቤት ትምህርቲ ዝርከብ መጽሓፍቲ፣ ኣብ ኣገዳስነት ንባብ ዘተኮረ መዛሙርን ግጥምታትን፣ ውድድር ሓፈሻዊ ፍልጠት፣ ትንታነ መጽሓፍቲ፣ ከምኡውን ክትዕን ድራማን ብተማሃሮ ቀሪቡ። ርእሰ መምህርታ ቤት ትምህርቲ መምህር ግርማይ መሓሪ ኣብ ዘስምዖ ቃል፣ እቲ መደብ ባህሊ ንባብ ብምኹስኳስ ዓቕሚ ተማሃሮ ንምዕባይ ዝዓለመ ምዃኑ ብምሕባር፣ ኣብ መጻኢ እውን ብዕቱብ ከም ዝስርሓሉ ኣረጋጊጹ። ሓላፊ ትምህርቲ ኣብቲ ንኡስ ዞባ መምህር ዞሚ መንግስተኣብ ብወገኑ፣ ተማሃሮ ኣብ ሞባይላቶም መጽሓፍቲ ክጽዕኑ፣ መምህራንን ወለድን ድማ ክከታተልዎምን ከተባብዖምን ብምዝኽኻር፣ ቤት ትምህርቲ ተራ እምኒ ንዝወሰደቶ ኣብነታዊ ተበግሶ ሞጊሱ። ኣብ መወዳእታ ኣብነታውያን ዝኾኑ ኣንበብቲ ተማሃሮን መምህራንን መጽሓፍቲ ተሸሊሞም። ቤት ትምህርቲ መባእታን ማእከላይን ደረጃ ተራ እምኒ 767 ደቂ ኣንስትዮ ዝርከብኦም 1720 ተማሃሮ ኣገልግሎት እትህብ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣሜሪካ፣ ሰራዊት ሩስያ ኣብ ኲናት ዩክሬን ውጉዝ ኬሚካላዊ ኣጽዋር ተጠቒሙ ክትብል ንዘቕረበቶ ክሲ መንግስቲ ሩስያ ካብ ሓቂ ዝረሓቐ ክብል ነጺግዎ። ኣፈኛ መንግስቲ ሩስያ ድሜትሪ ፔስኮቭ ብ2 ግንቦት ኣብ ዝሃቦ መግለጺ፣ ዩክሬን ንኣህጉራዊ ሕግታት ክትጥሕስ ኣሜሪካ እትገብሮ ንዘላ ቅሉዕ ደገፍ ንምሽፋን ዝዓለመ፣ ከምኡውን ኣካል ናይቲ ንሩስያ ንምጽላም ክግበር ዝጸንሐ መሰረት ዘይብሉ ዘመተ ከም ዝኾነ ገሊጹ። ኣቐዲማ ሩስያ፣ ኪዳን ሰሜን ኣትላንቲክ ኔቶ ውጉዝ ኬሚካላት ዘለዎ ኣጽዋር ንዩክሬን ከም ዝሃበ ምኽሳሳ ዝዝከር እዩ። እዚ ከምዚ ኢሉ እንከሎ፣ ቤት ጽሕፈት ግምጃ ኣሜሪካ ብ1 ግንቦት ኣብ ዘውጽኦ መግለጺ፣ ኣብ ልዕሊ 300 ትካላትን ዜጋታትን ሩስያን ቻይናን እገዳ ከም ዝውስን ኣፍሊጡ። ኣሜሪካን መሻርኽቲ ሃገራት ምዕራብን ኲናት ዩክሬን ኣብ ለካቲት 2022 ድሕሪ ምውልዑ፣ ኣብ ልዕሊ እታ ሃገር ዘጽንዐኦ እገዳታትን ማሕንቖታትን ኪኖ ንሩስያን ቁጠባኣን ኣብተን ሃገራት ዘውርዶ ሃስያ ከም ዝዛይድ እዮም ምስቲ ጉዳይ ቅርበት ዘለዎም ዝሕብሩ። ሚኒስትሪ ምክልኻል ሩስያ መጠን መፍረ ኣጽዋር ሃገሩ መሊሱ ክብ ክብል ብ1 ግንቦት ኣዚዙ። እቲ ሚኒስትሪ ነዚ ትእዛዝ ዘመሓላለፈ ኣሜሪካ ንዩክሬን ናይ ልዕሊ 60 ቢልዮን ዶላር ተወሳኺ ወታደራዊ ደገፍ ክትገብር ድሕሪ ምውሳና እዩ። ሚኒስተር ምክልኻል ሰርጌ ሸይጉ ምስ ላዕለዎት ኣዘዝቲ ሃገሩ ኣብ ዘካየዶ ርክብ ብሰንኪ ምስፍሕፋሕ ኔቶ ክመጽእ ዝኽእል ስግኣት ንምምካት ወታደራዊ ንዋትን ብዓይነትን መጠንን ክዛይድ ምዃኑ ኣረዲኡ። ዝተራቐቐ ሚሳይላት፣ ራዳርን ካልእ ተተኮስትን ብብዝሒ ክፈሪ ምዃኑ ድማ ሚኒስተር ሸይጉ ኣነጺሩ። ሩስያ ኣቐዲማ ዘመናውያን ሰብ ኣልቦ ነፈርትን ሚሳይላትን ነፈርቲ ኲናትን ዘጠቓለለ ኣጽዋር ከተማዕብል ከም ዝጸንሐት ዝዝከር እዩ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ዘካየዶ ዘሎ ምስፍሕፋሕ ንምስማር ኲናት ዩክሬን ብውክልና ከም ዝወልዖ እዩ ዝውቀስ። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም ዝወሰነት ፕሬዚደንት ጉስታቭ ፔትሮ ብ1 ግንቦት ኣፍሊጡ። እስራኤል ኣብ ወሽመጥ ቃዛ ምቁራጽ ተኹሲ ክትግበር ባይቶ ጸጥታ ንዘሕለፎ ውሳኔ ጎስያ ደብዳብ ድሕሪ ምቕጻላ፣ ኮሎምቢያ ዝምድና ክትበትኽ ከም እትኽእል ኣብ ዝሓለፈ ወርሒ መጋቢት ምጥንቃቓ ዝዝከር እዩ። ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒት ብትሪ ክትቃወሞ ዝጸንሐት ኮሎምቢያ ኣቐዲማ ኣምባሳደራ ከም ዝሰሓበት ይፍለጥ። ከም ኣካል ናይቲ ተቃውሞ ኮሎምቢያ ካብ እስራኤል ክትሽምቶ ንዝጸንሐት ወተሃደራዊ ንዋት ካብ ፈለማ ናይዚ ዓመት እዚ ከም ዘቋረጸቶ እውን ይግለጽ። ሪፓብሊክ ደቡብ ኣፍሪቃ፣ ዮርዳኖስ፣ ባሕሬንን ጫድን ዝርከበን ሃገራት ነቲ ወተሃደራዊ ስርሒት ብምቅዋም ኣቐዲመን ኣምባሳደራተን ካብ እስራኤል ከም ዝሰሓባ ጸብጻባት የረድኡ። ባይቶ ጸጥታ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክትግበር ብ25 መጋቢት ውሳኔ እኳ እንተሕለፈ፣ እስራኤል ግና ነቲ ደብዳብ ብዝሰፍሐ መልክዑ ትቕጽሎ ከም ዘላ ጸብጻባት ይጠቕሱ። እቲ ባይቶ ኣብ ልዕሊ እስራኤል ኣራሚ ስጉምቲ ክወስድ ብዘይምኽኣሉ ካብ ሓያሎ ወገናት ወቐሳ ክመጾ ጸኒሑ እዩ። ኣፈኛ ሚኒስትሪ ጉዳያት ወጻኢ ኣሜሪካ ንመዝነትን ኣሰራርሓን ባይቶ ጸጥታ ብምብራዝ፣ እቲ ባይቶ ደብዳብ ወሽመጥ ቃዛ ከቋርጽ ንዘሕለፎ ውሳነ ቀያዲ ከም ዘይኮነ ምግላጹ ዘስደምም እዩ። ኣብ ህንዲ ተኸሲቱ ዘሎ ጸፍዒ ሙቐት ኣብ ዕለታዊ መነባብሮ ሚልዮናት ሰባት ዘስዕቦ ጸቕጥን ዘውርዶ ጥዕናዊ ሃስያን ከም ዝወሰኸ ተገሊጹ። እዚ ዝተሓበረ ትማሊ 1 ግንቦት ኣብ ሰፊሕ ክፋል እታ ሃገር ብሓፈሻ ኣብ ምብራቓዊ ሸነኽ ድማ ብፍላይ ብርቱዕ ሙቐት ድሕሪ ምኽሳቱ እዩ። ብመሰረት ጸብጻባት ሜትሮሎጂ ህንዲ፣ ወርሒ ሚያዝያ 2024 ኣብ ምብራቓዊ ሸነኽ እታ ሃገር ኣቐዲሙ ካብ ዝተመዝገበ ዝለዓለ መጠን ሙቐት ዝተመዝገበላ ኮይና ኣላ። እዚ ከምዚ ኢሉ እንከሎ፣ ኣብ ደቡባዊ ምብራቕ ኤስያ ኣብ እትርከብ ካምቦድያ ኣጋጢሙ ዘሎ ተመሳሳሊ ሙቐት ብዝፈጠሮ ስግኣት ናይ ትምህርቲ እብረ ብሰዓታት ክጎድል ትእዛዝ ተመሓላሊፉ ኣሎ። በቲ ካብ ሎሚ 2 ግንቦት ተግባራዊ ዝኾነ ትእዛዝ፣ ናይ ቅድሚ ቀትሪ እብረ ትምህርቲ ካብ ሰዓት 7 ክሳብ ሰዓት 10 ረፋድ ክኸውን፣ ናይ ድሕሪ ቀትሪ ድማ ካብ ሰዓት 2 ክሳብ ሰዓት 5 ክኸውን እዩ። እቲ ኩነታት ኣየር ንዝመጽእ መዓልታት ክቕጽል ዘሎ ተኽእሎ ከም ዘሎ ዝጠቕሱ ሰብ መዚ ካምቦድያ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ፣ እቲ ብርቱዕ ሙቐት ከስዕቦ ካብ ዝኽእል ጥዕናዊ ጸገማት ንምክልኻል ድማ ስጉምቲ ክወስዱ ጸዊዖም ኣለዉ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ዞባ ዓንሰባ ብቕዓት መሰረታዊ ትምህርቲ ንምምሕያሽ ዝዓለመ ርክብ ኣብ ከረን ተኻይዱ። ኤርትራውያን ነበርቲ ስዊዘርላንድን ሕቡራት መንግስታት ኣሜሪካን ዋዕላታት ማሕበራውያን ሓይልታት ኣካይዶም። ኣብ ንኡስ ዞባ ጎልጅ ዲጋ ኣይተርፍ ኣብ ምጥርናፍ ዓድታት ዓብዪ ኣስተዋጽኦ ከም ዘለዋ ተሓቢሩ። ሩስያ ኣብ ኲናት ዩክሬን ውጉዝ ኬሚካላዊ ኣጽዋር ተጠቒማ ክትብል ኣሜሪካ ንዘቕረበቶ ክሲ መንግስቲ ሩስያ ነጺግዎ። ሚኒስትሪ ምክልኻል ሩስያ መጠን መፍረ ኣጽዋር ሃገሩ ክብ ክብል ኣዚዙ። ኮሎምቢያ ምስ እስራኤል ዝጸንሓ ዲፕሎማስያዊ ዝምድና ክትበትኽ ከም ዝወሰነት ኣፍሊጣ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።